مستيات بيتنا. سلام كمي صنحكم كبرات تخاتلتنا ابز اوان اب محبراوي مرخبيتات كاب مينستر وصا غدايات ኢትዮጵያ كم استتصحف زحبر ناي مينستر جيدون تيميتوس كتام زلوو ناب مينستر وصا غدايات ኤርትራ عثمان صالح كم استلاك زنجر حد دبدابي يزاورالو ازي بزتفالاليو نا ኢትዮጵያን ኤርትራን ነጠፍት محبراوي مرخبيتات زغاوح زلو حبريتا ولاون بقل عبيتن صلوتن نا ኢትዮጵያ اكتيفيست كيترفه زتقع زلي مستيات بيتنا بزتفالالي مقدي حقنت نايزي اب محبراوي مرخبيتات زغاوح زلو صحف كترغاغصو فتينا اتي مينستر وصا غدايات ኢትዮጵያ جيدون تيميتوس صحيفو زتباهله قلع دبدابي بقانقو انجليز كم صحفه እዩ زرئي يخون امبر اب وقعاوي دحرغص اتي مينستري كساب حجي كنرخبو ايكالنان كبرات تخاتلتنا حجي اب استوديو مساتنا بي بي سي قانقو امحارኛ حقنت نايت دبدابي ارغاغيص خبل حبريتا زرغيحلو ابتي تمال قدام شوعات تلكاتيت 2026 ناب عثمان صالح ዝተላእከ دبدابي ኤርትራ بسميناو مبرق وغن نمرت ኢትዮጵያ ተቆጻጽራ ከምዘላ ይሕብር ቀጺሉ መንግስቲ ኢትዮጵያ ሰራዊት ኤርትራ ካብ መሬት ኢትዮጵያ ክወጽእ በተረጋጋሚ ክሓትት ጸኒሕሎ ልኡላውነትን ግዛእታዊ ሓድነትን ኢትዮጵያ ክኽበር ኣለዎ ዝብል ሕጋዊ ጠለብና ኣውንታዊ ምላሽ እንተረኺቡ እምበኣር መንግስቲ ፌደራላዊ ዲሞክራሲያዊት ሪፐብሊክ ኢትዮጵያ ንጉዳይ ባሕሪ ሓዊሱ ኩሎም ሓበራዊ ረብሓ ዘለዎም ጉዳያትን በመንገዲ ወደብ ዓሰብ ናብ ባሕሪ ዘእቱ ኣፍ ደገን ዘሎ ቁርቁስ ንምፍታሕ ብሰናይ ድሌት ክዛተ ድልው እዩ ይብል بتوسخي اتدبدابي ኤርትራ ነቶም ኣብ ኢትዮጵያ ዝርከቡ ዓመጽቲ ሓይልታት ናይ ትሕስቶን ካልእን ምድግጋፍ ትገብራላ ክብል ይኸስስ መንግስቲ ኢትዮጵያ ኣብ ዝለኣኾ ደብዳቤ ኤርትራ ብልክዕ ነየኖት ሓይልታት ትደጋገፍ ከምዘላ ብስም ኣይጠቐሰን መንግስቲ ኢትዮጵያ ኣቐዲሙ ኤርትራ ብመንገዲ ሕወሓት ኣቢላ ንዕጡቓት ፋኖ መሳርሒ ብረት ተቐብላላ ክብል ከሲሱ ምንባሩ ይዝከር ደብዳቤ ሚኒስተር ጊዶን ጢሞቴዎስ ኣብዘን ዝሓለፈ ሒደት መዓልታት እተራእዩ ምዕባለታት ከም ዘመልክትዎ መንግስቲ ኤርትራ እቲ ጉዳይ ዝያዳ ዝብእሰሉ መንገዲ ከም ዝመረፀ ክንርዳእ ክኢልና ኣለና ይብል እቲ ሚኒስተር ሰራዊት ኤርትራ ብሰሜናዊ ምብራቅ ኣቢሎም ናብ መሬት ኢትዮጵያ ከም ዝኣተው ብወገን ሰሜናዊ ምዕራብ ከዓ ምስ ዕጡቓት ሓይልታት ብሓባር ወተሃደራዊ ስጉምቲ ኣብ ምውሳድ ይርከቡ ኣለዉ ኢሎም እዚ ተግባር እዚ ነገር ምፅሕታር ጥራሕ ዘይኮነ ወራር እውን እዩ ክብል እውን ጽሒፉ ደብዳቤ ሚኒስትሪ ወፃኢ ጉዳያት ኢትዮጵያ ኣብ መወዳእታ ነዛ ደብዳቤ በቲ ሒዛቶ ዘላ መንፈስ ክትቅበላ ተስፋ እናገበርና ንህዝብናን ንዞባናን ኣብ ክንዲ ግጭትን ህውከትን ሰላምን ራህዋን ክትመርፀሉ ይምሕፀነካ ኣለኹ ዝብል ናብ ዑስማን ሳልሕ ዝቐንዐ መልእኽቲ ኣመሓላሊፉ እዚ ትማሊ ናብ ኤርትራ ዝተላእከ ደብዳቤ እዩ ብወገን ኤርትራ ክሳብ ሕጂ ዝኾነ መልሲ ኣይተዋህበን እቲ ሚኒስትሪ ነዚ ደብዳቤ ናብ ዑስማን ምስ ለኣኸ ኣብ ክንዲ ብወግዒ ኣብ ድሕረ ገጹ ወይ ከዓ ኣብ መንግስታዊ ማዕከናት ዜንኡ ዘቕርቦ በቶም ናይ ባዕሉ ናይ ማሕበራዊ መራኸቢታት ሰራዊቱ ኣቢሉ እዩ ክብትኖ መሪጹ ንሕና ነዚ ሓበሬታ ንምዝርጋሕ ዝደንጎናሉ ምኽንያት እውን ሓቅነት ወይ ምንጭ ናይቲ ሓበሬታ ኣጠራጣሪ ስለ ዝነበረ እዩ ሚኒስትሪ ወፃኢ ጉዳያት ኢትዮጵያ ኣቐዲሙ ናብ ውድብ ሕቡራት ሃገራት ኣብ ልዕሊ ኤርትራ ተደጋጋሚ ክስታት ኣቕሪቡ ነይሩ እዩ እቲ ክስታት ኤርትራ ምስ ኣብ ኢትዮጵያ ዝርከቡ ዕጡቓት ብምትሕብባር ልኡላውነተይ ትደፍራላ ዝብል እዩ ኣብዘን ዝሓለፈ ሒደት መዓልታት ኣብ መንጎ ሕወሓትን ፌደራላዊ መንግስቲ ኢትዮጵያን ኩናት ከም ዝነበረ ኩልና ንፈልጦ እዩ መንግስቲ ኢትዮጵያ ከዓ ኣብዚ ኩናት ሰራዊት ኤርትራ ከም ዝነበሩ ብዘስምዕ ቃና ደብዳቤ ጽሒፉሎ እዚ ሓቂ እንተኮይኑ ሰራዊት ኤርትራ ሓንሳብ ብዕድመ ኣብይ ኣሕመድ ሎሚ ከዓ ብዕድመ ካልኦት ናብ ኢትዮጵያ ኣትዩ ይዋጋእ ኣሎ ማለት እዩ እዛ ደብዳቤ ብዙሕ ጨናፍር እዩ ዘለዋ ሓንሳብ ክስታት ትንበባ ሓንሳብ መጠንቀቕታ ካልእ እዋን ከዓ ናይ ሰላም ጻውዒት ይረኣያ ኣብ ኤርትራ ዘሎ ስርዓት ኣብ ጉዳይ ባሕሪ ዝኾነ ይኹን ዝርርብ ከም ዘይገብር ደጋጊሙ ኣፍሊጡ ክነሱ ወግሐ ጸብሐ ንዘራረብ ዝብል ትሕዝቶ ዘለዎ መልእኽቲ ምሕንጣጥ ትርጉም ዘለዎ ኣይመስልን ብወገን ኤርትራ ነዛ ደብዳቤ መልሲ ክወሃባ እንተኮይኑ ከም ሓሳብና ሰራዊትና ናብ መሬት ኢትዮጵያ ኣይኣተወን እቲ ጉዳይ ኢትዮጵያ እዩ ዝምልከተና ኣይኮነን እዩ ክኸውን ልክዕ ከምቲ ኣብ እዋን ኩናት ትግራይ እዚ ኩናት ኣይምልከተንን እዩ ኣነ ኣብ ዶባቴ እየ ዘለኹ ዝብሎ ዝነበረ ማለት እዩ ነዚ ከዓ መንግስቲ ኢትዮጵያ ጽቡቕ ገይሩ ይፈልጦ እዩ ስለዚ ብኤርትራ ከምቲ ኢትዮጵያ ትጽበዮ እዋ ኣቲና ነርና ሕጂ ግን ኣይክንኣቱን ኢና ስለዚ ኣብ ጉዳይ ባሕሪ ንዛተ ዝብል መልሲ ምጽባይ የዋህነት እዩ ሕቶ ባሕሪ ኢትዮጵያ ካብ ጥቅምቲ 2023 ጀሚሩ ክሳብ ሎሚ ኣይዕረፈን ህዝቢ ሰልችዎ
እቲ ነገር ተደጋጊሙ መወዳእታ ሲኢኑ አቢ አሕመድ بعد 3 ለካቲት 2026 ኣብ ቤት ምኽሪ ሃገሩ ዘስምዖ ቃል ንኹሉ ወገን ዘገረመ እዩ ነይሩ ሓላይ ህዝቢ ትግራይ ኮይኑ መቕራቡን ካብቲ ዝተፈጸመ ግፍዕታት ነፍሱ ሓራ ገይሩ ንሰራዊት ኤርትራ ጥራሕ ምጽላሙ ኸኣ ብብዙሓት ተነቒፉ እዩ ገበናት ኩናት ብኹሎም ወገናት ከም ዝተፈጸመ ተሰኒዱ እዩ መዓዝ ከም ዝኾነ ኣይፍለጥን ግን ፈጸምቱ ኣብ ቅድሚ ሕጊ ክቐርቡ ግድን ክኸውን እዩ እዛ ናይ ሎሚ ደብዳቤ ልክዕ ከምቶም ዝሓለፉ መፍትሒ ከምጽኡ ዘይክእሉ ቃላት ሒዛ እያ ወፅያ ዘላ አቢ አሕመድ ቅድሚ ሒደት መዓልታት ከምቲ እስራኤል ንውሕስነታ ክትብል ንኣኽራናት ጎላን ዝሓዘቶ ኢትዮጵያ ኸኣ ግድን ኣፍ ደገ ባሕሪ ክትሕዝ ክትግደድ እያ ክብል ተዛሪቡ ነይሩ እስራኤል ንጎቦታት ጎላን ብስምምዕ ወይ ብዝርርብ ኣይኮነትን ሒዛቶ ኣብ 1967 ኣብ ዝነበረ ን6 መዓልታት ዝጸንሐ ኩናት ሃገራት ዓረብን እስራኤልን እያ ብሓይላ ሒዛቶ ኣብ 1981 ከኣ ኣካል ግዝኣታ ከም ዝኾነ ኣውጃ ኣኽራናት ጎላን ግን ብመሰረቱ ናይ ሶርያ መሬት እዩ ሕብራት ሃገራት እውን ነዚ ቦታ ከም ብእስራኤል ዝተጎብጠ መሬት ሶርያ እዩ ዝፈልጦ ስለዚ አቢ ነዚ ከም ኣብነት ምምጽኡ ኣፍ ደገ ባሕሪ ንምርካብ ንውሕስነተይ ክብል ብሓይሊ እውን ክፍትን እዩ ዘስምዕ እዚ ኸኣ ቁሉዕ ኣዋጅ ኩናት እዩ ኢትዮጵያ ብዘይ ባሕሪ ክትነብር ኣይትኽእልን እያ ዝብል እምነት ዘለዎ አቢ አሕመድ ኣብዚ እዋን ጉዳይ ባሕሪ እቲ ቀንዲ ኣጀንድኡ ገይሩ ይሰርሓሉ ኣሎ ኤርትራ ንሕቶ መንግስቲ ኢትዮጵያ ኣውንታዊ ወይ ኣሉታዊ መልሲ ክትህበሉ ዶ ትኸውን ንዝብል ሕቶ ክንምልሶ ኣይንኽእልን ግን ተኽእሎታት ኣሎ ነዛ ደብዳቤ ብወገን ደገፍቲ ብልጽግና ከም ንኤርትራ ዝተዋህበ መጠንቀቕታ ወይ መፈራርሒ ገይሮም ከቕርብዋን ከለዉ በቲ ካልእ ኣንጻር ዘለዉ ኸኣ መንግስቲ ኢትዮጵያ ናይ ፍርሕን ሸቐሎትን ደብዳቤ ጽሒፉ ኢሎም የስተማቕርዋ ብወገንና ክንመዝና ከለና ኸኣ ኩሉ ዓይነት ዝሓወሰት ደብዳቤ ኮይና ረኺብና ኣለና ክቡራት ተኸታተልትና ንእዋናዊ ምዕባሌታት ክንምለሰኩም ኢና ንሕጂ ግን ብሩኽ ሰንበት ንምንየልኩም